ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸተልቲ መደባት ራድዮ ኤረና፣ ብፍላይ ድማ መደባብ ግዜና ንስኹም ፀንሐ ደላን ቅራብ ንሻይ ገብርሃን ንሴ ዕድም ኣለኒ ሎሚ ዕድመይ ተስፋሎም ሃይለ ካብ ሾደን እዩ። ንሱ ኣባል ብርጌድ ንሓመዱ ኮይኑ ኣብ ጉስጓስ ንሓበሬታን ድማ ይነጥፍ ኣብ ፕላን ኤ። ሎሚ ነካይዱ ዕላል ኣብ 224 ናብዚ ዝሓለፈ ቁሩብ መዓልታት ሰሙን ማለት እዩ። ኣብ ሾደን በቶም ደገፍቲ ናይቲ ስራዕ ዝፍለጡ ኤርትራውያን ፌስቲቫል ተኻይዱ ምንባሩ ብዙሓት ተኸታትልኩሞ ኣለኹም ኢለ ይኣምን። ንድሕር ዳ ዘይተኸታትልኩሞ ፌስቲቫል ተኻይዱ ነይሩ፣ እቲ ዓመት ዘካይድዎ ፌስቲቫል ማለት እዩ። ቅድሚ 2 ዓመት ብርጌድ ንሓመዱ ክጅምር ከሎ፣ ብፍላይ ብግስን ክጅምር ከሎ ሓያል ዕንቅፋት ከም ዝጎነፎ ኣብ ሾደን እውን ከቢድ ዝኾነ ባእሲ ዕግርግር ብዙሕ ነገር ከም ዝተኸፈለ ይዝከር እዩ። ኣብዚ ዓመት እዚ ግን ከምቲ ናይ ዓሚ ወይ ከም ናይ ቅድሚ ዓሚ ኣይኮነን። ህድእ ዝበለ ብወገን ብርጌድ ንሓመዱ ሰለማዊ ሰልፊ ገይሮም ነሮም ኣብቲ መጀመርታ መዓልቲ፣ ድሕሪኡ ግን ኣይገበሩን። ሎሚ እምበኣር ምሳይ ኣሎ ናይ ሓደ ካብቶም ኣብ ጎስጓስን ሓበሬታን ዝነጥፉ መንእሰይ ተስፋሎም ሃይለ ኣብ ፕላን ኤ እውን ከም ዝነጥፍ ነጊሩኒ ኣሎ። እቲ ዝነበረ መደቦም እቲ ዝነበረ ቅንያት ከመይ ነይሩ፣ እንታይ እንታዮም ኣካይዶም፣ ስለምንታዮም ዘካይድዎ ኣካይዶም ሞ ዝብሉ ዛዕባታት ክንትንክፎም ኢና። መጀመርታ ዓድሚያ ክቢርካ ስለ ዝመፃእካ ኣመስግነካ። ያለለ ሽሻ ወይ ንሳውን ስለቲ ዝዓደምካኒ ናይ ባሓቂ ካብ ልቢ ከመስግነካ ይደሊ ይቅኒለ። ከምኡ ድማ ኩሎም ሬድዮ ኤረና መሳርሕትኻ ብሓፈሻ ይቅኒለ። ፅቡቅ ክብረት ሃበለይ። ነዚ ናይ ሕጂ ዓመት 224 ዝተካየደ ፌስቲቫል ከመይ ኹም ተዳሊኹምሉ ነርኩም? ንስኹም ቅድሚ ሕጂ ዝነበረ ርኢናዮ ነዚ ዓመት ዚ ከመይ ኹም ተዳሊኹምሉ ነርኩም? ካብቲ ቅድሚ ሕጂ ዝነበረ ዝተፈለየ ካብ ናይ ዓምን ወይ ቅድሚ ዓመት ማለት እዩ ቅድሚ 2 ዓመት ማለት እዩ ዝተፈለየ ብሰላማዊ ዝኾነ ኣገባቢኹም ሰላማዊ ሰልፊ ጌርኩም ነርኩም እሞ ሕጂ ከመይ ነይሩ ነቲ ዝነበረ ምድላዋት ነቲ ዝገበርኩም ሞ ስለምንታይ ኹም ብከምኡ ዓይነት ኣገባባት ክትገብርዎ ወሲንኩም? ሕራይ ሽሽ ማለት እቲ ምድላዋት በርጌን ሓመዱ ከም ንፈልጦ ካብ ዝጅምር ኩላትና እንሪኦ ከይዲ እዩ። ስለዚ ንሕና ከዓ ከምቲ ቃልስቲ እቲ ከይድና ክንሪኦ ክንክእል ኣለና። እቲ ቅድመና ዘሎ ፀላይና ኩሉ ክንመዝና ክንክእል ኣለና። ፀላይካ እንተዳ ደይፈሊጥካ እዮ ናበይ ተኸይዳ ኣለካ እውን ክትፈልጥ ኣይትኽእልን ኢካ ማለት እዩ። ስለዚ ኣብዝሓለፈ ጠጠው ኣቢሎሞ ነይሮም። ጠጠው ዘበሎ ምክንያት ከዓ እቲ ፌስቲቫል ኣይግበርኒ ካብ ዝብል ኣብ ዝኾነ ተቃላሳይ ከምኡ ተስፋታት ነይሩ ወላ ንሕና እውን ተስፋታት ነይሩ። ድሕሪ ሕጂ ኣይክገብሩን እዮም ገለ ዝበሃል ክስታያት ነይሩ። ግን ድማ እቲ በርጌን ሓመዱ ከም ወትሩ ድልውኒ ዝኾነ ነገር ማለት እዩ። ስለዚ ኣብዛ ዓዲ ሓንቲ መሰላላ ንሳ ከዓ እንታይ ኣብ ዝኾነ መሬት ናይ ሽወደን ክትእከብ ዝኾነ ክትገብር ትኽእል ኢካ። በዚኣ ገፍ ተጠቂሞምላ እቲ ፍቓድ ሓቲቶሞ ሕጂ ንሕና እንታይ ተዳሊናኡ ይሃቦም ኣይሃቦም ይገበር ኣይገበር ብዘየገድስ ንሕና ግን ክንዳለ ክንክእል ኣለና። ስለዚ ክንዳለ እንተደኣ ኮይና ከዓ ማዕረት ከይዲ እቲ ፎለማት ከይዲ ክትመዝኖ ክትክእል ኣለካ። ከመይ እንታይ ዓይነት ከይዲ እዩ ምንታይ ደበገሰ እዩ ኩሉ ክምዘን ክኽእል ኣለዎ። ስለዚ ብከምኡ ክንዳለ ፀኒሕና መወዳእታ ከዓ ሂቦሞም ዝርአ ናይ ፌስቲቫል ኩነታት መፅኡ ማለት እዩ። ስለዚ ኩሉ ኣብ ሽወደን ኣብዚ ናይ በርጌን ሓመዱ ዝተፈላለየ ኣሰራርሓ ኣለኒ። ሓደ እቲ በርጌን ሓመዱ ብዓይብሎ ካልኣይ እቲ ፕላን ኤ ዝበሃል ከዓ ኣሎ ማለት እዩ። ኣብቲ ፕላን ኤ ከዓ ዝተፈላለዩ ክፍልታት ኣለው ዝተፈላለዩ ዝሰርሑ ማለት እዩ። ኣዝዮም ዓበይቲ ብተመክሮ ንኣሽቱ ተመክሮ ዘይብልና እውን ኣለና ማለት ካብይ ጀሚርካ ግን ብፍቅሪ ብስኒት ናይ ብሓቂ ብምክባር ዝመልኦ ነቲ ከይዲ ክርአ ኣለዎ ክምዘን ኣለዎ። ምክንያቱ ፀላዩ ደይመዝን ተቃላሳይ ተረኣ ኮይኑ ከይዱ ኣብ ህጉም ኣብ ክሳይ ክኸውን ስለዝኽእል ነዚ ጉዳይ ክንሪኦ ኣሎና ተባሂሉ በርጌና ሓመዱ ተራእዩ ፕላን ኤ ተራእዩ ያ ከም ዝረኣካዮ ከዓ ኣብ ውፅኢት ኣብቲ ዝበፃሕናዮ ናይ ዕለት 25 በፂሕና ማለት እዩ። ናብዚ ክንበፅሕና ብሰለማዊ ሰልፊ ክንበፅሕ ግን ብዙሕ ፕሮሰስ፣ ብዙሕ ደይብ ውረድ፣ ብዙሕ ኣኼዋታት፣ ብዙሕ ንክሳያት ነይሩ፣ ብዙሕ ፃዕሪ ነይሩ ኣፈሹ ግን ድማ ንሕና ዕጉባት ኢና ኣብዚ ዝረኣካዮ በፂሑ ማለት እዩ። ብዙሕ ውረድ ደይብ ክትብለኒ ከለካ ኣብ መንጎኹም ድዩ እቲ ውረድ ደይብ ነይሩ ምርድዳእ ዘይምርድዳእ ምዝርራብ እሱ ድዩ ከቢድ ነይሩ ዋላስ ናብ መንግስቲ ወይ ናብ ዝምልኮቶ ኣካል ናይ ሾደን ፍቓድ ምሕታት ነይሩ ከቢድ ምክንያቱ ክትእከቡን ሰለማዊ ሰልፊ ኣንፃርቲ
زي مأمأكم أنصرت زي فتخمو زي توحد القوم في لايد ما كم ناير ترى مغنياتها وزخونه كم زي مبجسي ندهلو خلصي كبيت زجبرون تايو نتي سخم زجبركم مسلم أو سلفي أبانا بذيك العالم فوت سمر لا يزال أب مالت بفلي أب تبرجن حمودو نايب حكي دس بلك خابتي أنا أب تبرجن حمودو أب تي بايت اللغو أب تبلان إيد بحالك أب تي كفلي بس قاسن حبري تنا اللغو مالتي أفنيا نايب تبرجن حمودو دجاني دجان سلزي اللي يحجي قد أم قيش سلزلو سلزي فوت مكوار دلو يزالو حسات تمس نت حسابات زغب تسلاسلو يطعم كادي اي طعم كان تكاد عام والدي سلازي حدا اتيني مخنياتهم تفولتو بوليتيكا ناي شودن ازي لومي باسيفي كم زي مالت اكتيف غلا قلتي في ملس دبا كا غلا ناي غير ايكونن حجي نعو نفسه كبيت صحبت كتحبر اسلمن تاي تواهيبوم از كيد زي حارغني اي كيدو نعانا ايكونن سين حزب شودن دا يتقم حارغني كيديو غلا خطبنت حزب خترضو نتيم نتم بوليتيشان نايز عد كتردوم ازي اهلاقي هنيات كان محجي نتي ارتراوي كان محجي سبغال يم زريدو زريدو ونيرم كم تفوتو ارتراوي سي بحريو كم زي مس حبرة السب تلازيب كان مخاد بحر نيروي كاب زعامي ابزي زقات امجن قرب تنا ارتراوي نجر دنجرجري لوم يري ولا نتيم شورنا حجي كتسال خو متقبر كتسال يبقى تباس كتسال تهرار مثل المسلم ولا نتن بوليتيشان اخان نخصم اخا انت اخا تقول ذلك اخان نخرد اخا ادكامي نير ذات سوى حجي مخنياتو ان متفستيبال مقبار حجي نحنا ابتي يابلا فتت بال ابت كبابي كله وراءات مزرقح نير ومخنياتو فستيبال يقبر على فستيبال زي خا انا زي حبرة السباب زي خباب زلو زهوخ فستيبال يو نعانا نيشيك انا زي قبر زلو فستيبالي نزهز بزيون ازي حاليا فستيبالي لا تبالي ورقة فالفليت يزرقح نير مالتي كومون انت الاريخ هاي وعبد الحالة في ورح عصر تحالي ببلان استدالوه نتن بوليتيشان نزام عدين نخول لهم عد مستقبرة حالي سمينار نقوله تغير نيرو عبد استوكولم نسوها نتن بوليتيشان نامتيخا انتهي بزع حالي بزعواتي بحريات ناي ديكتاتر ويناي منغستي ارترا نقوله ويكا ناي تسرعات مقلاص مالتي كم قال لك ابتي شعود ابتي جزيتي ناي اوروبا وسواسي جبر سلاز نبره هم تفضل طبعا اي بوليتيكا وين ويني على شيء قوات عليك موتي يوم على شيء احنا هم مرصكم ترى اخو الناس نعنا ابزي زمت انا زول تشقونا كالين كالين انت وحسنه تبونا بالحته تاع ديرو او عجينا عندنا ناي ليبرالنا بالطعمي كوانا اللي تقول تصوني يرم تمرنا ارتراويان كلهم على شيء يا ريت اكبر الله يسفالم مالت يترف حدا بارتي ام نمرج از ولا درز لو بارتي سي شودن بهاجرا حقي ناي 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 هاجر ناي شودن كوينو سباو مسالات كم تخبر متن عقبا هباتو كانو هلي يرتراوي نز بزح يرتراوي حدا بارتي زي كنا سي مولو تهاجر تون بارتا تحبابي روم بزوج او حقي وي كتهاجر بزوج او تحقي سي مسالو تحلل لو خاب تمسل محلاو على سي كابتن بارتا انت سلاز دولهم يهم نعاين تحت وين وي كا انت حلفاس نحرجيرنا لكم ين كتمرتو وانت ديليو سغم حلفات ولوسي انت هاي بكابتن بارتات كتروخو بوت ديليو كنت متاين كو سان تنسان بس لازم رزقكم منسي السوهم تدليو وقت كبا خمس كنت متاين ناتن حيلغه ازو سكبر هالليل هو حجي مشم إيميغريشن مسئله بعلو حجي أصلي أو جلا يكون نع هذا أفضل كان مغنياته برلمان خالف كخال له فردي عن برلمان مستوى السنة إخا نسخة كم سدتينيا نات كم مسألة زحل أول كم عليه حجي نبت برلمان نخط عطو ليها وينا نسخة نبت برلمان نخذ ربل كاريخا دخان مسئله كان عها أيفون تخانيم سلزي اتزل لك اتشك انا خا بوتم بوليتيشن ها كسايكات تفتصم عليه سو مزينات كا قالس دفو سبات هالو نعوم زلك قالسي زلك وصع كتنغرون كتخلال لك سلازي ولا نعوم ازي حاجه قام خان نتا هاجر مهنياتو نسم بوليتيشن ترى غوينم ابزها نزه هاجر حزبون كاي حاليل ترى غوينم ابزها هاجر ابز حزبون زغبر زلو بزبز اخفلطو خولو نالا نسم ديك فلطو خولو يعني نحنا كن كم حزبي امو دما قدات كساب زخنا لفولت اينا بتخكل سلازي ازين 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 هالو ازي خط فولت اوري خال كام سوم كونتاكت مالت حبير كان اي مسح كسايك هلو اللو سلازي بسوم كا اتزهاب كايم جبتتات كل حزم ابار لا ماليم اكال ابتي منقستي كات علو خول اللو هو سو كيل هذا كثير كا نزلت اللي دخول تم مسان كانت فعلا قريتها هذا نزلت اللي
ማለት እስኹም ሲ ከም ስደተኛታት መሰል ተዋሂብኩም ኒኹም ትነብሩ ዘለኹም ካብቲ ዝተዋሃብኩሞ መሰል ንላዕለ ሲ እንታይ ኹም ደልዩኹም እቲ ትሑት ክበርሃለይ ደልየ ዘለኹም ነቶም ደገፍቲ ዝትብልዎም ነቶም ደገፍቲ ዝበሃሉ ዝገብርዎ ፌስቲቫል ንክቋረፅ ድዩ ዋላስ ምስቲ ዝምረፅ ፓርቲ ተሓባቢርኩም ነቲ ኣብ ኤርትራ ዘሎ ስርዓት ንምእላይ እሶም ከዓ ኣበርክቶ ንክህልዎም እዩ እቲ ትሕቶ ክበርሃለይ ዝደለኹ? ነሮ ሕጂ ንሕና ስደተኛታት ኢና መሰል ተዋሂብና ንነብር ኣለና። ሰሙን ስደተኛታት እዮም መሰል ተዋሂቦም ይነብሩ ኣለዉ። ሕጂ ኣብቲ መሰል እዩ ሕጂ ዘሎ ፍላይ ኣብቲ ክልቴና ተዋሂብና የደለና ኣብ መሰል ሕጂ ሓደ እንተ ኣተግባሪ ኮይኑ ሓደ ከዓ ከተግብር እንተ እዚ ዝሃልዩ ዓብይካ ነቲ ዝሂቡካ ደሎ ኢካ ሕጂ ንጠርዕ ዘለካ። ምክንያቱ ንሕና ሽወደን ሂባት እናላ መሰል እስርዓት ከዓ መፅኡ በቲ ነዊሕ ዕዳዊ ገይሩ በቲ ነዊሕ መሓውሩ ገይሩ ዓና ንምፍራሕ ድዩ 200 ድዩ ወይቲ ኩላትና ንፈልጦ ከም ዝርዘራ የድካን እዩ ዝገብሮ ዘሎ ሕጂ ኣነ ክነግሮ ክእል ኣለን። ናተይሲ መሰል ሂብኩም ንለኹም ግን ድማ ሓደ ዲክታተር መፅኡ ኣብ መሬትኩም ኣብ ዓድኹም ከምዚ ይገብረና ኣሎ ኢለ ምሕባር ናተይ ግደ እዩ ንሰማይ ከምዚ ይገብረካሎ መንግስትካ ወይ ከምዚ ይገብረካሎ ስርዓት ክብሉካ ይክእሉ እዩ ናተይ መሰል እዩ ንሱ ንምንጋሮ ማለት እዩ። ስለዚ ክነግሮም ክኽእል ኣለን እ ኣነ ዝሕልፎ ዘለኹ ጭንቀት፣ ኣነ ዝሕልፎ ዘለኹ ጭቆነት፣ ኣነ ዝሕልፎ ዘለኹ ስቃይ ናይ ዓደይ ኩሉ ሕብረተሰበይ ክነግሮም ክኽእል ኣለኒ ማለት እዩ። ስለዚ ካብኡ ስቃይ ካብቲ ዝነግሮም ዘለኹ ስቃይ ተበጊሶም ንሶም ከዓ እንታይ ውሳነ ክውስኑ። ምክንያቱ ከም ሽወደ እንተ ስደተኛ ኮይኖም እንተ ተቀቢሎም ከም ስደተኛ ሓልዮም ወይ ከዓ ኪንዳ ገይሮም ንክነብሩ ክእሉ ኣለዎም ማለት እዩ። እንተዘይኮይኑ እንተ ኣነ ኣብ ስደተኛ ጥራይ ወረቀት ሂቦምኒ ኣነ ግፋዕ እተ ኮይነ ኣነ ዘይከውን 200 ገለ ዝክፍል እተ ኮይነ ኣነ ሳደ እተ ኮይነ ስድራይ ድእሰሩ እተ ኮይነ ወይ ካልእ ድፈራራሕ እንተ ኮይነ መሰለ ይሃውና ኣሎ ማለት እዩ። ኣብ ትሕቲ ገዝኦም ኣብ ትሕቲ ንብረቶም ኣብ ትሕቲ መሬቶም ካልኣይ መግዛእት ኣለኹ ማለት እዩ። ስለዚ ክነግሮም ክኽእል ኣለን ኣነ መግዛእት ክሕልፍ ከም ዘለኹ ይጭቆን ከም ዘለኹ ይሳቂ ከም ዘለኹ ክነግሮም ክኽእል ኣለን። ሕራይ ንዑ ኢካ ዕዲ ነቲ ዝሰምዓካ ንዓኻ ፅን ኢሉ ዝሰምዓካ ሰብ ኢካ ሕሽዑም ምርጫ ትገብር ትመርፅ ሰብ እዞም ሰባት እዚኦም ወይ ከዓ እዞም ፓርቲ እዚኦም ንዓይ ክሰምዑ ንኽእሉ እዮም። እዞም ፓርቲ እዚኦም ካ ንኩሎም ክትነግሮም ከም ዝበልኩ ከዓ ንኩሎም ሓቢርና እዮም ኮይኖም እቶም ድመፁ እቲም ነቲ ነገራት ክሰምዕዎ ዝደልዩ ክርእይዎ ዝደልዩ መፅኦም ማለት እቶም ናይ ካል ደይመፁ ግን ናቶም እዩ እንታይ ኮይኖም ንሶም ጥራዮም ትፈልጡ ማለት እዩ። ተረድየካ ሕራይ ኣብዚ ቁሩብ መዓልትታት ከምቲ ቀንዲ ኣርእስቲ ኮይኑ ተረኪብናሉ ዘለና እዚ ናይ 224 ዝነበረ ፌስቲቫል ንዕኡ ኣንፃሩ ሰላማዊ ሰልፊ ጌርኩም ነርኩም መጀመርታ ኣብቲ 25 ሕጂ እቲ መደብ ከም ዝሰማዕክዎ ከዓኒ ኩለንተን መዓልትታት ሰላማዊ ሰልፊ እንዳገበርኩም እቲ ናትኩም ድምፂ ናትኩም ሓሳብ ናትኩም ተቃወሞ ነቲ ፌስቲቫል ክተስምዑ ምዃንኩም እየ ሰሚዐ ነይረ። እንድሕርቲ ጌጋ ሓበሬታ ኮይኑ ክትእርመን ትኽእል ኢኻ። ግን ስለምንታይ ቀዳሚት መዓልቲ ጥራሕ ገርኩም ሰላማዊ ሰልፊ ድሕሪኡ ኣቋሪፅኩምሞ? ከመይ ነይሩ እቲ ምክንያት? ሕጂ ቀዳማይ ሰለስቲ መዓልቲ ክንገብር ኣይነበረን እቲ ሓበሬታ ክልተ መዓልቲ ክንገብር እዩ ተሓሲቡ። ሓደ እቲ ፈለማ ሰላማዊ ሰልፊ ጌርካ ንፅባሒት ካልኣይ መዓልቲ ከዓ ይህምሂን ትመንሰይሲ ይህምሂን ክብል ኣሎ ካብዚ ከናበይ መድረክ ፈጢርካ ተሓቶ ማለ ሓሳባት ትሰምዖ ጉዕዞ ናይ ሓባሪ ስለዚ መድረክ ትፈጥረሉ ናይ ይህን ምሂን ማለት እዮም። ኣብቲ ፈለማ ግን ከም ትብሎ ዘለካ ሰላማዊ ሰልፊ ጌርና ኩሉ እቲ ዝግባኣና ነገር ጌርና ማለት እዩ። ስለዚ ብድሕሩ ኸ እንታይ ኮይንና ገዲፍና እንተ ኢልካ ሓደ ናብኡ ምካድና ንሕና ክንበኣስ ወይ ክንተሃራርም ገለ ወላ ቅድሚ ሕጂ ምትራ ምበኣስ ናትና ክሳይ ኣይኮነን እናቶም ኣንሽን ስለዝነበረ ግን ድማ ኣብዚ ናይ ሕጂ ክንበኣስ ክንተሃራርም ዝኾነ ክሳይ ናትና ዕላማ ናትና ቃልስና ንቅድሚት ከሰጉም ዝኽእል ንድፊ ነዲፍና ወይ ከዓ ሓሳባት ሒዝና ኢና ኸልና። ስለዚ ነቲ ናትና ዕላማ ዝሃርም ኣብኡ ልዕሊ መጠን ካብ መጠን ላዕሊ ዝኾነ ማስሜዳ መፅና ማለት እዩ። ሕጂ ሸፈነ ክረክብ እንተደኣ ክኢሉ ወይ ትጥቃልሶ ዘለካ ሸፈነ ናብ መላእ ህዝቢ ሽወደን ናብ እዝኒ ህዝቢ ሽወደን ወይ ከዓ ናብ ዓይኒ ህዝቢ ሽወደን ክበፅሕ እንተደኣ ክኢሉ ኣብኡ ጠጠም ናይ ምባል ክስታያት የለን። ከይዲ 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 ሲ ወላ ተጓኒፅካ ዲካ ተሃራሪንካስ መወዳእታስ ብፖለቲካዊ ከይዲ ክዕፀኖ። ስለዚ እቲ ፖለቲካዊ ከይዲ እንተደኣ ረኪብካዮ እቲ ከይዲ ትደለካዮ ነገር እተ ከይድካዮ እቲ ኣብኡ ጠጠው ደብል ነገር ወላ ሓንቲ የብልካ ኦልሬዲ እቲ ደለካዮ ዕላማ በፂሕካ ኣለካ ማለት እየ። ስለዚ ዛትስዋይ ናይ ምሸት ምስ ኮነ
ናብቲ ካልእ ኣዳሊናዮ ዝነበርና መድረኽ ኬና ማለት እዩ። ስለዚ ፈለማ ክንብገስ ከለና ነፍሲ ወከፍ ኣባል ፈሊጥ እዩ ሰለስተ መዓልቲ ክገብር ከም ዘይክእል ማለት እዩ። ስለዚ ካልኣይ መዓልቲ ግን ኩነታት ርኢኻ እንተ ክጥዕም ዘይክእል ኮይኑ ወይ እቲ ቃልስና ወይ ከዓ እቲ ከይድና ክስሕብ ዘይክእል እንተ ኮይኑ ክንቅፅል ኢና ዝብል ሓሳብ ነይሩ። እቲ ዝደለናይ ዕላማ ስለ ዝረኸብና ግን ናብኡ ጠጠው ዘብል ምክንያት ወደ ሓንቲ የብልና። ብኸመይ ኢኹም ትዕቅንዎ እቲ ዝደለኹም ዕላማ ምርካብን ዘይምርካብን ማለት በቲ ዝገበርኩም ሰላማዊ ኣገባብ ናብ ህዝቢ ሽወደን በፂሕና ኢና ሓሳብና ካፊልና ኢና ዲዩቲ እቲ መለክዒ ማለት ብኸመይ ኹም ትፈልጡ ስኹም ከም ዝበፃሕኩም ናብቲ ዝደለኹምሞ ሕጂ ቀዳሚ ነገር ተቃላሳይ ከይዱ ክግምግም ክኽእል ኣለዎ። ካበይ ኣበይ ነይሩ ኣበይ ይኸይድ ኣሎ ናበይ ክኸይድ ዕላሙ ርዲኻኒ ሕጂ ብርጌና ሓሙድ እንታይ ዕላሙ ኣብ ሽወደን መሸም ኣገልጎል ሽወደን ብበትሪ ወይ ከዓ ብህረሞ ዝወጦ ገለ ድዕፆ ፌስቲቫል ከምዘየሎ ኩሉ ኣባል ብርጌና ሓሙድ ዝኣምነሉ እዩ። ከይዲ ከይዲ ግን ፖለቲካዊ ከይዲ እዩ። ምክንያቱ ፖለቲካዊ ከም ናይ ባዕል ነርወይ ከይዲ ከይዲ ፖለቲካዊ ክስታይ እዩ ማለት እዩ። ሕጂ ናብቲ ፖለቲካዊ ከይዲ ናብቲ ደሊካ ዘለካ ዕላማ ዝወስዱ መንገድታት ወይ ቶም ሰናርዮ ክትጥቀመሎም ክትኽእል ኣለካ። ሕጂ ቶም ሰናርዮ እንታይ እዮም? ሓደ ምክንያቱ ናብቲ እቲ ህዝቢ ክነቅሕ ክኽእል ኣለዎ። እትገብሮ ዘለካ ሰላማዊ ሰልፊ ንኣብነት ዓሚ እንተ ብካል ዝገልፀካ ሃልዩ። ስለዚ ሕጂ ትሒዝካዮ ዘለካ ሰናርዮ ሓደ ነቲ ህዝቢ ዝበፅሓሉ መንገዲ ንሱ እዩ ማለት እዩ። ድሕሩ ከም ዝበልኩ ከዓ ናብ ፓርላማ ዲካ ትኣቱ ደሊካ ወይ ናብቲ መንግስታዊ ትካል ዲካ ትኣቱ ደሊካ ከዓ ሰናርዮካ በብሓደ ትጥቀመሉ። ሶ ቀዳም ነቲ ሕጂ እቲ ህዝቢ ዝበፅሓሉ ከም ዝበልኩ ከዓ ናብ ነፍሲ ወከፍ ህዝቢ ዝበፅሓሉ ደረጃ በፂሑ ማለት እዩ። ዛስዋይ ሕጂ ጋዜጣ ኣብቲ ቦታ ጥራይሲ ልዕሊ 10 ገለመለ ጋዜጣታት ነይረን። ስጋብ ሕጂ ተፃሒፉ ዘሎ ዓንጠበይ ይርአ ነይረ ክሳብ 23 ዝኸውን ኣርቲክላትን ካልእን ካልእን ተፃሒፉ ማለት እዩ። እተን ዝዓበያ ማስ ሜድያ ናይ ሽወደን ብሙሉን ፅሒፎ ንኣሎ። ስለዚ እንተ ንቕሓት ናይቲ ህዝቢ ተበርኽ ሃሊካ እቲ ክትሃርሞ ደሊካ ደለካ ዕላማ ክትበፅሖ ደሊካ ደለካ ዕላማ ትኸዶ ኣለካ ማለት እዩ። ሶ ፖለቲካ ከዓ ፕሮሰስ እዩ። ከምዚ ናይ ዓድና መሸም ንሕና በቲ ፖለቲካዊ ስንሓሳብ ስለ ዝቃነየና ስርዓት ዓወት ንብሎ ሓንቲ ኩጀት ትሕዝ ወይ ሓንቲ ታባ ትሕዝ ሞ በቃ ተዓዊተ ገለ ትብል ወይ ሓንቲ ከተማ ደፊእካ ትሕዛ ሞ ተዓዊተ ትብል። ኣብዚ ቀዳሚ ዓለም ግን ከምኡ ይኮነ ፕሮሰስ እዩ። ምክንያቱ ፕሮሰስ ማእሲ ትዕወቶ ከይዲ እዩ። ወላ ንባዕልካ ዘይትፈልጦ ትኽእል ኢኻ፣ ፅባሕ እውን ክትዕወት ትኽእል ኢኻ። ግን እቲ ፕሮሰስ መንገዲ ክትከዶ ኣለካ ክትጥቀመሉ ኣለካ። ምክንያቱ ንሕና ከዓ ኣብዚ ቀዳማይ ዓለም ክሳብ ዝሃለና እቲ ናይ ቀዳማይ ዓለም ሕግታት ኩሉ እንዳተኸተልካ እንዳረኣኻ ማዕሮ ማዕሮካ ትቃልስኻ ከመይ ጌርካ እንዳመኣዘንካ ትከይድካ ኣለካ ከዓ ናትካ ብልሓት ናትካ ውሳኔ እዩ። ሶ ሓደ እቲ ካብቲ ዝረኣናዮ ንሕና እቲ ማስ ሜዳ እንተ ናብ ነፍሶ ከፍ እዝኒ ህዝቢ እንተ በፂሑ ኪንኡ ክሳየት ኢሉ ድሕሩ ካብኡ ከናበይ ህዝቢ ሽወደንስ ሰሚዕዎ ኣሎ ርእይዎ ኣሎ። ስለዚ ብህዝቢ ሽወደን ጥራይ ከዓ ጠጠው ክብል ኣይክእልን። ምክንያቱ ድሕሩ ካልኣይ ሲናርዮ ካልኣይ ምዕራፍ ኢካ ትገንፅል። ኦኬ ካብዚ ከናብ ናብ ፖለቲሻ እንዲካ ትኸይድ ከም ዝበልኩ ከ ናብ ሪግሳድ ጌካ ትኸይድ ወይ ናብ ካልእ ዲካ ትኸይድ ናትካ ክሳይ ማለት እዚ ቀፃሊ ያብ ጉዕዞ ዘሎ እዩ። ከም ዝበልኩ ከ ፕሮሰስ እዩ ማለት እዩ። ዝሓለፈ ዓመት 2 ዓመት ክንሪኦ ከለና እቲ ናይ ፌስቲቫል ኣንፃርቲ ፌስቲቫል ዝካየድ ዝነበረ ተቃውሞ ብፍላይ ብወገን ብርጌድና ሓመዱ ኣዝዩ ሓያል ምንባሩ ኣብ ኩለንተን ኣብ ዝበዝሓ ከተማታት ሃገራት ወላ እውን ብክፍለ ዓለማት ንሕሪኢናዮ ኤሮጳ፣ ኣሜሪካ፣ ካናዳ፣ እስራኤል እውን ብዓብኡ ከቢድ ዝኾነ ተቃውሞ ነይሩ። እቲ ሽዑ ዝነበረ መፈክር ከዓ ከም በዓል ናፖሊዮን ዝኣመሰሉ ሰባት ዝብልዎ ዝነበሩ እቲ ስርዓት በቲ ክስምዖ ዝኽእል ወይ ከዓ በቲ ዘሕምሞ ኢና ሕጂ መፅናዮ ዘለና ክንደይ ዓመት ዳውን ዳውን ኢልና ኣቦታትና ዳውን ዳውን ኢሎም ዘፍረይዎ ነገር ኣይነበረን። ብሕጂ ግን በቲ ዝስምዖ በቲ ዝርድኦ ኢና መፂናዮ ዘለና ነዚ ስርዓት እዚኣ ጥራሕ ተኣክሎ ወይ እዚኣ ጥራሕ ፈውሱ ኢሎም እዮም ዝዛረቡ ነይሮም ወይ መግለፂ ዝህቡ ነይሮም። ሕጂ ከዓ ትብለኒ ኣለካ ብሰላማዊ ኣገባብ ክንከይድ ወሲና ትብለኒ ኣለካ። እዚ ዋላ ነቲ ዝሰምዕ ሓደ ዋላ ነቶም ደገፍቲ ኮይኖም ኣብቲ ፌስቲቫል ዝሳተፉ እውን ክልተ ብሓደ ወገን ምንዓቅ፣ ብሓደ ወገን ከዓ ሕቶ፣ ብሓደ ወገን ከዓ መርዶ ዕላማኦም ክሃርሙ ዝኽእሉ መንስያት እዮም ዘብል ስክፍታ ፈጢሩ ኣሎ። ስለዚ መጀመርታ ዲኹም ዘይሓሰብኩም ወላስ ሕጂ ኢኹም ትጋገይ ዘለኹም? ስለምንታይ ክሳብ ክንዲቲ ከቢድ ወይ ክሳብ ክንዲቲ ዓብ ፍልሊ ተፈጢሩ ዘሎ? እዚ ማለት ንምንታይ ብእምኒ ኣይደረበኩምን ወይ ንምንታይ ኣይተባኣስኩምን ኣይኹምኩን ዝብለካ ዘለኹ፣ ግን ክሳብ ክንዲዚ ፍልሊ ክፈጥር ዝኽኣለስ መብርህ ክትበን ስለ ዘለካ ተወሳኺ ኦኬ ሽሻሓወይ ቀዳሚ ነገር ብሰላማዊ ሰልፊ ክንከይድ ኢና
ايبولكم اي مالت قالسي كم دول كان هنا تقالسي نا تقالسي حيزنا يلن تقالسي خا انا بزتعملنا دا امبر نسال اي بزتعمه وي بزال سايد هناك اي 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 كان كيدي نا مالتي سو صباحون كان المدرك انحنا خاليو مدركون كنت قومو لي نا مالتي نالاتي سمز والكايو نالات ناي بعلو سايس لو هنا او بحافو الشعوب جن نسرعات بزي بتقانقو نزاربو لنا انجزار سيز عاملو لكم قانون قوي كذا عمل له سن حساباتي واي انت دايل كاني انا اني غير قالسي كجمر كله بحن سمسيلو اي عم ببني وي كم كانت شبح انت ليتي كسايكوني معناته يولد يعبي امو داتا خا يعري معناته حجي انا ايرترا بوليتيكا انت داري انا يا خا كل كيدي لناتهم عرف نيرو لناتهم عرف نيرو ኣብዚ ሕጂ ዘለዎ ደረጃ ካ በፂሕ ኣብዚ ሕጂ ዘለዎ ደረጃ ንክበፅሕ ዝገበሩ ከዓ እቲ ቃልሲ ምዕራፍ እዩ ምክንያቱ እቶም ዝነበሩ ጌጋታት እንዳኣረንካን እቶም ክስያት ከዓ እንዳተጠንቀንካ ና ክትኸይድ ምክንያቱ ብሰላማዊ ሰልፊ ክወድእ ከምዘይክእል ብሰላማዊ ሰልፊ ክዛረበልካ ከምዘይክእል ንኣብነት ኣብ 212 ኣይ ቲንክ ስራኤል ካ ነርካ መስለኒ ሽሽ ኣብ ጀኔቫ ዝነበረ መንእሰይ ክንመንእሰይ ኣይኮነን እዩ ለውጢ ምፅኡ ግን ኣብታ ሰዓት እቲኣ ግን ሰሪሕ ምክንያቱ ፖለቲካ እዩ ኣብታ ሰዓት እቲኣ ዝነበረ መንእሰይ ሰሪሕ እታ ዕላማ እቲኣ እታ ክትጠቅም ትኽእል እያ ዝበላ ኣብታ ርእሲ ናይታ ሕብራት መንግስታሲ ኣብ ኣብ ከይዱ ክሳይ ስሚዑ እዩ ግን ለውጢ ምፅኡ ኣየምፀን ማለት እዩ ድሕሩ ተዳሪኢካዮ እዘን ኩለን ማለት እዩ ከም በዓል ስምረት ይኹና ይኣክል ይኹን ካልእ ኩለን ክሳይ ተዳሪኢካየን ናተን ምዕራፍ ኣለዉ ዝኾነ ነገር ክፍጠር ከሎ ስነ ሓሳባት ክፍጠር ከሎ ምዕራፍ ገዲፍ እዩ ዝኸይድ ሕጂ እቲ ምዕራፉ ከዓ ጠርኒፉ ጠርኒፉ ኣብዚ ናይ በርጌ ሓወዱ በፂሕ ሎ ማለት ኣብዚ ናይ በርጌ ሓወዱ ምስ በፅሐ ግን ኦኬ ሰላማዊ ሰልፊ ጌርካ ኣይተዛረበ ንበል ኣብ ግዜ ሰላማዊ ሰልፊ እዚ ሓንቲ መዓልቲ ተቃወምቲ ኣለውን ኢሉ ሰሚዕና ንፈልጥና ሰያስ ኣብ ግዜ በርጌ ሓወዱ ግን ብዝተፈላለየ ንዓኻ ምንጋራ የድልየካን እዩ ብዝተፈላለየ ናቱ ማስሜዳን ብናቱ ኣክተራትን ገይሩ ዝሰርሖ ደሎ እዩ ማለት እዩ ሰ ስቁኢሉ ይኮነን ብምንታይ እንታይ ስለ ዝኮነ ማለት እዩ በቲ ቋንቋ ናይ ኢሳያስ ከዓ ወይ ከዓ ቋንቋ ናይቲ ስርዓት ከዓ መሸም ህግደፍ ሓንቲ መዓልቲ ዲፕሎማሲ ሰሪሕ ይፈልጥኒ ብፍላይ ድማ ምስ ህዝቢ ኤርትራ ምስ ህዝቢ ኤርትራ ተዘራርቦ በትርን በትርን ጥራያ ስለዚ በቲ ደኣምኖ ቋንቋ እንተ መፂካ እዮ ክሰምዓካ ግድን ንሓደ ቀሺ እንተወይ ንሓደ ካህንሲ ናይ ከት ናይ ደቂ ከተማ ዘረባ እንተ እንዳተዘረብካዮ መፂኢካስ ወላ ክትናሳሕ ከይድካስ ኣይክሰምዓካን ነቲ ካህን ግን በቲ ንዑድ መስል ቋንቋ ነቲ ቤተክርስትያን ዘማእኸል ቋንቋ እንተ ከይድካ ትሕዝ በለ እንተ ኮንካ ክሰምዓካ ክእል እዩ ንሓደ ወዲ ከተማ እየ ድብል ወይከዓ ንሓደ ወዲ ሹቅ እየ ድብል ከዓ ከምዚ ልብም ኢልካ ንቦ ከምዚ ገለተልካዮ ከዓ ክሰምዓካ ይክእል ሕጂ ነናኣይ ባዕሉ ክስታይል ቋንቋ ኣለዎ ሕጂ ህግረፍ ከዓ ሓንቲ ቋንቁ እዚኣ እያ ካልእ ቋንቋ እየብሉ ስለዚ በቲ ቋንቁ ምስ ተዛረበ ግን ንሪኦ ኣለና ማለት እዩ ስጋብ ሰማያዊ ሲ ናትናያ ናይ ህዝብናያ ኣበይ ነራ ስጋብ ሕጂ ተዛሪብላ ይፈልጥኒ ናትናያ ናይ ህዝብናያ ክብል ጀሚሩ ኣሎ ማለት እዩ ኩላትና ንፈልጥ ኢና ንሓትት ኢና ገለ መለ ደቁኹም ተጠንቀቁ በልዎም ብርጌና ሓመድ ዝበሃል ኣሎ ከምዚ ኣሎ እዚ ብቋንቁ ስለዝተዛረብና የጥራይ ስለዚ ፅባሕ ከዓ እንታይ ትወልድ እያ ወላ ሓደ ዝፈልጣ የለን ተቃላሳይ ጥራይ ዝፈልጣ ተቃላሳይ እንተ ቃኒ ድኸይድ እተ ኮይኑ ናበይ ይኸይድ ናበይ ኣሃር ናበይ ኣበይ ዕላማ ይበፅሕ እንተ ዝሓስብ ኮይኑ ስለዚ እዚ ሕጂ ናይ በርጌና ሓመዱ ካልእ ክኸውን ይኽእል እዩ ከምቲ ቅድሚ ሕጂ ንዒቕናዮ ዘለና እቲ ሰላማዊ ሰልፊ ኣይሰርሕ ንብሎ ዘለና ካልእ እውን ክኸውን ይኽእል እዚ በርጌ ምክንያቱ እዛ ናይ በርጌና ሓመዱ ኣብዛ ሰዓት እዚኣ ኣላ ተጠቂሙላ ኣሎ ካልእ መካናይዝ ከዓ ክጥቀም እዩ ነቲ ስርዓት ዘውድቀሉ መካናይዝ ማለት እዩ ስለዚ ቅድሚ ናብቲ ሓፈሻዊ ብርጌድ ንሓመዱ ዘለዎ ኩነታት በዓል ጀርመን ወላ ዓዲ እንግሊዝ ተርእናዮ ኣብ ብዙሓት ነጥብታት ወይ ብዙሓት ርእቶታት ወይ ብዙሓት ስክብታት ገሊ ይለዓሉ እዮም ናብኡ ክንመፅእ ኢና ቅድሚኡ ግን ብዛዕባ ኣብ እስራኤል ዘሎ ብርጌድ ንሓመዱ ክመፀካ የ እሱ ከዓ ኣብዚ ግዜ እዚ ምንባሮም ክሳብ ዝፀልኡ ዋላቶም ወገን ብርጌድ ንሓመዱ ዘለዉ ኤርትራውያን ስደተኛታት ይኹኑ ዋላቶም ወገን ሓደ ልቢ ዘለዉ ነታ ትንፋስ እውን የብሎምን ብሰንኪቲ ኣብ ኤሮፓ ዝተኸፍተ ወይ ዝተጀመረ ናይ ብርጌድ ንሓመዱ ንጥፈታት ናብ እስራኤል ምስ ላሓመ ክሳብ ሕጂ ሰባት ይመቱ ኣለዉ ይቕተሉ ኣለዉ ይጉድኡ ኣለዉ ይስንክሉ ኣለዉ ይዝኽትሙ ኣለዉ ቆልዑት
ኣብዚ እቲ ጉዳይ ብሰላማዊ ኣገባብ ትገብርዎ ኣለኹም ኣብኡ ግን ብሰላማዊ ኣገባብ ኣይኮነን ዝግበር ዘሎ ነገራት ኩሉ መዓልቲ ሂወት ይጠፋእ ኣሎ እንደገና ከዓ ኣብ ሽቁረራ ኣብ ራዕድዮም ዘለዉ ሕጂ እንድሕር ስኹም ኣብዚ ኮንኩም ብሰላማዊ ኣገባብ ክትገብርዎ ክኢልኩም ንዕኦም ከትመኽርዎም ዶ ሰላማዊ ኣገባብ ክግበርዎ ትብልዎም ዶ ዘለኩም ሽግር ምስ ኩነታትኩም ብዝተዛመደ መልክዕ ምስ ኩነታትኩም ብዝኸይድ ኣገባብ ፍትሕዎ ኢልኩም ሓሳብ ተካፍሉ ዶ ብዛዕባኡ እንታይ ስክፍታ ኣለኩም ወይ ብዛዕባኡ እንታይ ትገብሩ ንስኹም ብዛዕባ ኣብ እስራኤል ዘሎ ኤርትራዊ ስደተኛ ከማኹም ሓውኹም እዩ ብዛዕባኡ እንታይ ትገብሩ ብዛዕባኡ ትዛረቡ ዶ ንዕኦም ትመኽርዎም ዶ ንዕኦም ሓሳብ ትህብዎም ዶ ብሰላም ሂወቶም ክነብሩ ድሕር ዳኣ ኣብዚ ኮንኩም እቲ ኣገባብ ናይ ቃልሲ ሰላማዊ ኣገባብ ገይርኩም ሞ ኣብኡ ንዘለዉ ግን ትፋስ ኢኖም ኣለዉ መዓልታዊ ሂወቶም ሕጂ ንዕኦም ትዝክርዎም ዶ ብዛዕባኦም ትዛረቡ ዶ እንታይ ሓሳብቶ ተቕርቡ ብዛዕባኦም ኣኬ ሽሻሓወይ ፅቡቅ ሓደ ኣነ ከም ተስፋኣለም ዝኾነ ሂወት ክሓልፍ ኣይደልን እዩ ንክነብር እየ ድቃለስ ወዲ ሰብ ንክነብር ኣብታ ዓዱ ኣብታ መረቤቱ መን ብዘ የገድስ ማለት እዩ ረዲኻኒ ኣባ ንክነብር እየ ድቃለስ ማለት እዩ ሶ እቲ ሞት ምቅታል ኣነ ከም ኣነ ኣይድግፎን እየ ሶ ወዲ ሰብ ብሓሳባቱ ተኸባቢሩ ተፈላለዩ ኣብስ ንሓሳባት ተማጊቱ ሓደ ክስዕር ሓደ ክስዓር ትደስ ዝብለኒ ንዓይ ማለት እዩ እዚ ግን ሓደ እንተ ደኣ ንሰላማዊ መንገዲ ዘይከፍት ስርዓት እንተ ደኣ ሃሊካ ስርዓት መሸም ሕጂ እስያስ መፅኡ ኣብ ሽወደን ኣሎ እስያስ መፅኡ እስራኤል ኣሎ ወይ ገለ ኣሎ ክንብል እንተ ደኣ ኮይና ንጋገ ጥራይ ናደለና ስርዓት ብናቱ ኣካየድቲ ወይ ብናቱ ኣተግበርቲ እዮም ደሳሲዎ ኩሉ ማለት እዩ ስለዚ እቲ ስርዓት ብሓፈሽኡ ከዓ እቲ ስነ ሓሳባት ናይቲ ስርዓት እንተደ ሃልዩ ናይ ግድን እዩ ቀታልን ተቐታልን ክህሉ ምክንያቱ ኣተግበርቲ ኣለው ተለኣኽቲ ኣለው ነገራት ወይ ከዓ መልእኽቲ ሒዞም ዝንቀሳቀሱ ሰባት ኣለው ስለዚ ሓደ ስርዓት ብፍላይ ድማ ከምዚም ናይ ሃገርና ኣዝዮም ጨቆንቲ ስርዓት ሰላም ናይ ሕብረተሰብ ኣይደልዩ ኣብ ምፍላይ ካ እዮም ክነብሩ ዝደልዩ ኣብ ምርሕሓቃ እዮም ክነብሩ ዝደልዩ ኣብ ምኩራይ ካ እዮም ወሞ እቲ ሕቶ እንታይ ይመስለካ እቲ ስርዓት ይትረፍ ኣብ እስራኤል ዘለዎ ብዝሒ ደገፍቲ ናይቲ ስርዓት ንሕርኢናዮም 500ታዊት ኣይኮኑን እዮም እቶም ደለይቲ ፍትሕን ኣብ ብርጌድ ንሓሙድ ዘለውን ይበዝሑ ፅቡቅ ገይሮም ኣብዚ ከዓ እቶም ደገፍቲ ይበዝሑ ሕጂ እንድሕር ደኣ መሓውር ናይቲ ስርዓት ኣብ እስራኤል ኣሎ ኢልኩም ትሓስቡ ኮንኩም መሓውር ናይቲ ስርዓት ኣብዚ ኸ የለን ድዩ ኣብዚ ንዘሎ ብሰላማዊ ኣገባብ ክትቃለስዎ ከለኹም ኣብ እስራኤል ግን ብሰላማዊ ኣገባብ ኣይቃለስዎምን ዘለዉ ሰላማዊ ኣገባብ ኣይኮኑ ዘሎ ተቃልሲ ሕጂ ከም ኣሕዋትኩም መጠን ከም ኣባላትኩም መጠን ሲ እስኹም ሂወትኩም ክትዕቅቡ ከለኹም ንሶም ከ ሂወቶም ክዕቅቡ ሲ ብዛዕባኦም ትሓስቡ ዶ ብዛዕባኦም ስትዛረቡ ዶ ዋላ እኳ ስርዓት ኣብ ኩሉ እንተሃለወ ግን ንሶም መዓልታዊ ሂወት ክኸፍሉ ኣለዉ መዓልታዊ ከዓ ስራሕ ምእታውን ምውፃእን ሲ ኢኖም ኣለዉ ብኩሉ ወገን ማለት እዩ ሕጂ ስኻ ኣባል ናይ ብርጌድ ንሓሙድ ስለ ዝኾንካ ነቶም ኣባላትኩም ሲ ነዚ ዝምልከት ብዛዕባ ንሂወቶም ዝምልከት ሲ እንታይ ሓሳብ ትህብዎም ንስኹም ብዛዕባኦም ስተሓስቡ ዶ እዋ ሽሽሓወይ እንታይ ድ ይመስልካ ሓደ ኣባል ብርጌድ ንሓሙድ ጥራይ ደይ ኮንጎስ ኣነ ኣባል ውድብ ሓድነት ኤርትራ ንፍትሒ እየ ፕላስ መሪሕነትናስ ኣብ እስራኤል ዘሎ መዓልታዊ ኮንታክት ለኒ ማለት እየ ኦኬ ስለዚ የሕስበንን የተሓሳስበንን ማለት እዩ ቀዳሚ ነገር ስታቲክስ ከነቐምጣ ይንኽእል ኢና ከምዚ ሓደ ብሕልንኡ ድመፅእን ሓደ ብሕልንኡ ዝግዛእን እዩ ዘለና እምበር ብስታቲክስ ከነቐምጣ ይንኽእል ኢና ምክንያቱ መዝገብ ዝበሃል ነገር የለን ስለዚ እንታይ ክብለካ ደልየ ይውሓዱ ይብዙሑ ኣይኮነን ተክስታይ ወላ ሓደ ሰብ እንተ ነቲ ዕላማ ናይቲ ስርዓት ከተግብር ተንቀሳቂሱ ረዲኻ ንዑ ሪኣክሽን ዝህብ ሰብ እውን ክህል እዩ ኣብዚኦም ሕጂ ኮንፍሊክት ክግበር እዩ ምክንያቱ እቲ ዝለኣኸ ንዓኻ ዝኾነ ነገር ንክትገብር እዩ ዝልእኽካ ዘሎ እምበር ንክትረዳዳእ ኣይኮነን በቃ እንተ ከምዘይጥዕምካ ከምዚ ድሓን ተራዳዳእ ዝብል ስርዓት የብልና እቲ ስርዓት እንታይ እዩ እተሎ ሕረዶ ኣጥፋኣዮ ካብ ገፅ ምድሪ ኣጥፋዮ ዝብል ክስታያት እዩ ዘሎ ምክንያቱ ሓደ ሰብ እንተ ጠፊኡ ስነ ሓሳባት ዝጠፍእ ዝመስሎ ስርዓት እዩ ዘለና ስለዚ እንታይ ክገብር ዘሎ ይብዝሑ ኣይብዝሑ ደገፍቲ ይብዝሑ ወላ ሓሙሽተ ይኹን ወላ ሓደ ይኹን ናቲ ስርዓት እንተ ናይቲ ስርዓት ስነ ሓሳባት ሒዙ ዝንቀሳቀስ እተ ሃልዩ ኣብ መንኳ ዝኣቱ እንተ ሃልዩ ካልእ እንተ ሃልዩ እቲ ኣንፃር ከዓ ንምንባር ዝቃልስ ዘሎ ከዓ ናይ ግድን ሪኣክሽን ክወስድ ስለዚ ኣብዚ ሰዓት እዚ እንተዳሪኢካ ይሲ ብዙሕ ናላት ናይ ክስታይ ክመስሎ ክእል ናይ ዞባ ናይ ዞባ ገለ ይኮን ወይ ናይ ውራጃ ገለገለ ኣይኮን እንታይ ዳ ስነ ሓሳባት ናይ ምንባርን ናይ ዘይምንባርን ናይ ኣተግባርን ወይ ከዓ ናይ ዘይኣተግባርን ማለት እዩ ስለዚ እዚ ዝለኣኹ ዘሎ ሰብ ግድን ልኡክትኡ ከብፅሕ ሓደ ሰብ እንተ ናይ ስርዓ ወላ ኣብዚ ዓዲ ከሉ ዓዲ ውሻ ኣሎ ዋልታ ራብዓይ ግንባር ገለገለ ዝበሃል ንምንታይ ዋልታ ክግበሩ ዋልታ እኳ ንሃገር ከ ኢካ ዋልታ ትኾነና
ንመሬት ካ ንገዛካ ኢካ ዋልታ ትኮነ ራብዓይ ግንባር እኮ ኣበሉት ሳልሳይ ሕረይቲ ቀዳማይ ካልኣይ ሳልሳይ ግንባር ዝበሃል ኣበሉ ራብዓይ ግንባር ከ ንምንታይ ኣወሩ ኣብያ ካልእ ኣድለ ምክንያቱ እዚኦም መልእኽቲ ጥራይ እዮም ዘተጉሩ ዘለዉ መልእኽቲ ከተጉሩ ተ ኮይነን ካብቲ ስርዓት እተን ዝህቦም መልእኽቲ ከተጉብሮም ክኽእሉ ኣለዎም ናይ ግድን እዮም እንተዘየተግቢሮምን ንባዕሎም እታ ነቲ ንከይነብር ዝተወሰነቶ ውሳነ ይክውሰኑ እቲ ስለዚ ሓደ ዕላማ ተዋሂቦም ኣሎ ነታ ዕላማ ንኸተግብሩ ናይ ግድን እዮም ክሰርሑ ስለዚ እቲ ክነብር ዝደለየ ከዓ ውሳነ ይክወስን እዩ በርኣነ ሕጂ ናብ ነዚ ትብለኒ ኣለካ በርገን ማለት ድሕሪ ተጋጊ ክተርመኒ ኢካ ግን ላ ቅሬታ ሕጂ በርገን ሓመዱ ሲ ከምቲ ትብሎ ዘለካ ዋላ ስናሓሳት ኦኬ በቃ በርገን ሓመዱ ግደፎ ወድሓን በቃ ሰላማዊ ሂወትኩም ጥራይ ግበሩ ኣይትቃለሱ ኣሕዋትኩም እዮም ኤርትራውያን እዮም ስለዚ በቃ ግደፎ ኢልካ ክገድፎ ይኽእሉ ወላ ንሶም ኦኬ በቃ ገዲፍናዮ ገሌሎም ስርዓትካ ክገድፎም እዩ ኣገድፎምን እዩ ወ ምክንያቱ ግን እንታይ ነሱ ፍሉይ ነገር ስለ ዘለው እዩ ኣብ ሽወደን ኣብ ኖርዌይ ኣብ ጀርመን ዘለው ደገፍቱ ሊኢኹ ምስቶም ምሳኹም ከማኹም ዝበሉ ክቃተሉ ዘይገብር እንታይ መክሰብ ስለ ዘለዎ ወይ ከዓ ኣብ እስራኤል ንዘለዎ መንስያት ክቃተሉ ዝገብር ዘሎ ንድሕር ኩሎም ደገፍቱ ኮይኖም ኩሎም ደገፍቲ እዮም ንድሕርም እሱ ንድሕር ዝልእኾም ኣሎ ኮይኑ ከዓ ስለምንታይ ኣብ እስራኤል ንዘለዎ ጥራሕ ይልእኽ ኣሎ ኣብ ዘለዉ ደገፍቲ ብዙሓት እንዲኦም ማለት ከመይ ገይሮም እዮም ኣብ እስራኤል ጥራሕ ዘለው ይሰምዕዎ ኣለዉ ትብለኒ ዘለካ ኣብዚ ደገፍቱ ኣለው ተቃወምቱ ከዓ ኣለኹም ተረዲኻኒ እቲ ባእሲ ግን እቲ ደም ፍሳስ እቲ ምቅታል ግን ካብ ማንም ሃገር ንላዕሊ ኣብ እስራኤል ይበዝሕ ኣብ እስራኤል ይብእስ ፅባሕ ንጎ ዝወልዱ እውን ኣይንፈልጥን እንድሕር ደኣኒ እቶም ሰባት ልኡኻት ናትዮም ኢልኩም ተኣምኑ ኮንኩም ሲ ስለምንታይ ይመስለኩም ኣብ እስራኤል ንዘለዉ ጥራሕ ዝልእኽ ንሱ ሽወደን ኣለውን እዮም መዓት ደገፍቲ እንተኾይኑ ዳ ልኢኹ ኣንፃርኩም ተላዓሉ ኣንፃርኩም ኣላዒሉ ከምትቃተሉ ዘይገብር እንድሕር ዳ ከምኡ ኮይኑ ሕጂ ቀዳማይ ነገር ከም ዝበልኩካ ስርዓት ነቲ ቦታ ነቲ ናይተን ሃገራት ሕግታት ይምዝምዞ እዩ ሕጂ ንኣብነት ኣውሮጳ የለውን ወይ ኣይተግብሩን እዮም ወይ ገለ ክንብል ኣይንኽእል ኢና ዛት ስዋይ ሕጂ ራብዓይ ግንባር ዋልታ ገለ ዝበሃሉ ንቆትሉ በር ንካልእ ዝተዋሃቡ ምስራሕ የለን ወይ ንናይ ዋልታ እዮም ምኾኑ ወይ ሰብ ካሃርሙ ወይ ተቃላሳይ ንካሃርሙ እዮም ዋልታ ራብዓይ ግንባር ተዋሂቦም ዝብል ስም ሂብዎም በር ካልወ ሓንቲ እናት ክሳ ይብሎም ማለት እዩ ስለዚ ኦኬ እንታይ ሒዝዎም ኣሎ ተላልካኒ ግን እቲ ሕጊ ናይ ኣውሮጳ ካብቲ ሕጊ ናይ እስራኤል ኣዝዩ ዝተፈለየ እዩ ሕጂ ምናልባት ኣነ ኣብ እስራኤል ስለዘየለኹ እቲ ሕጊ ብትክክል ክፈልጡ ኣይክእልን እዩ ረዲኻኒ ምክንያቱ እስራኤላውያን በቃ ብዛዕባ እቶም ኣብኡ ዘለዉ ስደተኛታት ኣይግድሶምን እዩ እምበር ኣብ ሓንቲ ኣይኮነን ኣብ ውሽጢ እስራኤል ዝተገብረ እስራኤላውያን ኣብ መላእ ዓለም ዝተገብረት ኣንፃር ሓደ እስራኤላዊ ከመይ ገይሮም የምፅዎ ከመይ ገይሮም ዝስሕብዎም መላእ ዓለም ዝፈልጦ እዩ ኣይኮነ ኣብ ውሽጢ እስራኤል ሲ ሕጂ ኣብ ማእከላይ ምብራቅ ከመይ ፈጥፈጥ ኣቢላ ተላ ከመይ ክስታይ ትኮኑ ስጋብ የመንን ስጋብ ሊባኖስን ገለመለን ኣበይ ከይዳ እንዳ ክስታይ እናገበረቶም ንሪኦም ዘለና ነገር እዩ ሕሶም ንሶም ኣብቲ ውሽጢ ዘሎ ስራዕ ኣብቲ ውሽጢ ዘሎ ሕብረተሰብ ግን ኣይግድሶም ዛህፅዋይ ሕጂ እቲ ስርዓት ከዓ ከምዘይግድሶም እቲ መንግስቲ ስለዝፈለጠ እንታይገብር ኣሎ ኣንፃር እዞም ብሉፃት ተቃለሲ እቶም ብሉፃት ተቃለሲ ኣብ እስራኤል እዮም ዘሎም ዘይቀላዕሉ ማለት ነዚ ኩሉ ሂወቶም ናብሮኦም ኩሉ ገዲፎም ቤተ ዝኩሉ ኣብ ኣውሮጳ ደውፅ ወደ ኣለዉ ንሶም እዮም ዘይቀላዕለ ማለት እዩ ቃልሲ ዘንቀሳቀስዎ እውን ንሶም እዮም ኪድ ወላ ብበዓል ሕድሪ ገለ ዝነበሩ ብምሉኦም እዚኦም ካብ እስራኤል ዝክሳይ ዝኮኑ እዮም ማለት እዞም ኩሎም ስጋብዚ ሕጂ ዝኮነ ተቃላሳይ ወይ ከዓ ዝኮነ ኤሌት እስራኤል ዘይበፅሐ ሰብ የለን ምክንያት እንታይ ስለዝኮነ በቃ መንእሰይ ብሉፅ መንእሰያዊ ነይሩ እቲ ትሕዝቶው ነይሩ ገለ ኩሉ በቃ ምእኩል ዝኮነ ስለዚ እቲ ስርዓት ነዚኣ እንተ ኣብኣከ እንተ ተሰሚዖም ዝኮነ ነገር ክገብሩ ስለዝክእሉ ነዚኦም ከሰማምዖም የብሉን ቀዳይ ነገር እስያስ ክልተ ሰለስተ እንተተኣኪቦም ዓይኑ ብጨው ዝሕፀብ ሰብ ስለዝኮነ ክእከቡ ኣይደለም እዩ ስለዚ እስራኤል ከዓ ብዝያዳ ንሰባ ትፈልጣ ሽሽ ፀባብ ነንሕድካ ትረከበላ ትመያየጠላ ገሊያ ንኣብነት ሽወደንሲ ሰብ ኣብዚ ናይ ሰላማዊ ሰልፍስ ከባቢ 14 ሰዓት ዘዊሮም መፅኦም ዕላማ ስለዝኮነም ጉዳይ ስለዝኮነም ዳኣ እምበር ንክንረከብ ኢሎም 14 ዓሰርተ ገለ መለ ሰዓት ዘቢሮም መፁ ካይክእሉ እዮም እስራኤል ግን ናይ መሓዛ ናይ መሰታ ናይ ገለ ናይ ደቂ ዓዲ ናይ ገለልካ ተራኪብካ ኣብ ውሽጢ 3 ሰዓት ኣብ ውሽጢ 2 ሰዓት ኣብታ ግዜ ዕረፍትካ ዝረከብካ ላ መፅኢካ ክትረሃብ ትኽእል እዩ ሕድሕዳዊ ፍቅሪ እንተደኣልዩ ነንሕድካ ሂን ምሂን እንተደኣልዩ ድሕሪ እዚ ኮ እንታይ ንግበር ፍታሕ ናብ ፍታሕ ኢካ ትኽእል ሰብ ከም ባህር እንተ ተኣኪቡ ከይዲ ኮይ ተዘራሪቡ ካብ ጥዕና ምስ ሓለፈ ናብ ከመይ ንነብር ኣለና እዩ ዝሓትት ማለት እዩ ስለዚ እዚኣ ከ እስያስ ኣይደልያን ነዚኣ እንታይ ክገብር ኣለዎ ተርዲኻኒ ከምዘይተራክብ ገመድ ገይሩ ከኣሳስር ኣለዎ ክበትካ ኣለዎ እተን ዘለዋ ንኣሽቱ ክስታት ክበትከን ክኽእል ኣለዎ ዛትዋ እያ በቶም ናቱ ንኣኹ ናይቲ ስርዓት
ናይቲ ስርዓት ክፍኣት መወዳእታ የብሉን ናይቲ ስርዓት ክፍኣት ናይቲ ስርዓት ሴራ መወዳእታ የብሉን ኣብ ውሽጡ ብዛዕባ ዘሎ ህዝቡ ናይ ሓሰበን ኣይደንገፀን እንጣብ እንደውን የብሉን። ኣነ ዝብል ዘለኹ ግን ከማኹም መንእስያት ኣብ ፀገም ኣብ ፀበባ ኣብ ናይ መዓልታዊ ትንፋስ ዘይህብ ወፂኦም ከኣትዉ ኣብ ዘይክእልሉ ህሞት እዮም ዘለዉ። ኣነ ፅቡቅ ጌረ ስለ ዝፈልጡ የዛረብ ዘለኹ ኣብ ከምኡ ዓይነት ኩነታት እንዳሃለዉ ከለዉ እስኹም ከዓ እቲ ቃልሲ ብሰላማዊ ኣገባብ በቲ ዝሓሸ ኣገባብ ክነካይዱ ወሲንና ኢልኩም እንድሕር ዳ ቃልሲ ናይ ቃልሲ ሓሳብ ወይ ከዓ እቲ መንገዲ ንሕር ቀይርኩሞ ወይ ንሕር ኣመሓየሽኩሞ ኣብ እስራኤል ንዘለዉ ኸ ነታ ትንፋሶም ንክነብሩ ሲ ናይ ቃልሶም ኣገባብ ከመሓየሽዎስ ትመኽርዎም ዶ ሰላም ገይሮም ዋላ ምስቶም ፀላእቶም ኮይኖም ዘለዉ ሕጂ ሰላም ገይሮም ንክነብሩስ ትመኽርዎም ዶ ተሓሳብ ተከፍልዎም ዶ እዩ ትሕቶ ናተይ ስርዓት ዝገብሮ ዘሎ ሴራ ክፍኣት ገለ ኣብኡ ኣይነኣቱን ኢና። ምክንያቱ ገሊፅካ ዝውዳእ ኣይኮነን ካብ ማንም ተሰውረ ከዓ ኣይኮነን። ህዝቢ ኤርትራ ባዕሉ ፈልጦሎ ንሕና እውን ንፈልጦሎ ዓመታት ስለዚ ተሰዲድና ኣለና። ግን ቶም መንእስያት ቶም ስደተኛታት ንክነብሩ ሲ ብሰላማዊ ኣገባብ ሂወት ክምርሑ ዋላ ፀላእትኩም ይኹኑ ዋላ ፍርሕዎም ድኣ ብሰላም ክትነብሩ ፈትኑ። ምክንያቱ ንሕና ከምዚ ዓይነት ሓደሽ ኣካይዳ ነምፅእ ስለ ዘለና ግዳይ ከይትኾኑ ትብልዎም ዶ ኣብ ደገ ኣብ ኤሮጳ ብፍላይ ኣብ ጀርመን ኣብ ጊስን ዝጀመረ እምኒ ምድር ባዩ ናብ እስራኤል ኣትዩ ሂወት መንእስያት መንገር ንዓካይድ ለንን እዩ ወሲዱ ዘሎ። እንድሕር ዳ ኣብ ኤሮጳ ዘሎ ናይ ቃልሲ ኣገባባት ተቀይሩ ተማሓይሹ ሲ ትሕቶ ኣነ ፅራ ቢለ ክነግረካ ኣብ ኤሮጳ ዝነበረ ናይ ቃልሲ ኣገባባት ንድሕር ትቅይርዎ ተማሓይሽዎ ወይ ትክልስዎ እንተለኹም ሲ ኣብ እስራኤል ንዘለዉ ብፅኦትኩም ከ ክክልስዎ ሰላም ገይሮም ተረዳዲኦም ንክኸዱ ትመኽርዎም ዶ ተተባብዕዎም ዶ ታ ሂወቶም ብሰላም ንክነብሩ? ሕጂ ሽሺ ጌጋ ሓበሬታ ከይትሓልፍ ቀዳሚ ነገር በዛ መወዳእታ ዝበልካ እያ ትክልስዎ ወይ ከዓ ሕጂ ማለት ብሕጂ እውን ሰላማዊ ሰልፊ ኢና ክንገብር ካልእ ዝበሃል ክሳይ ኣይተዛረብኩን ሽዑ ኣነ ምስ መፀ ክሓቱ ክመፀ ገም የብሉን። ሕጂ ግን ሕጂ ብዛዕባ ዝረእኽዋ የዛረብ ዘለኹ ሕጂ ሰላማዊ ኣገባብ ጌርኩም ሰላማዊ ሰልፊ ስለዝገበርኩም ኣብ እስራኤል ከዓ ኣነ ብዑት ብዛሓተካ ዘለኹ ቆልዓ ሰበይቲ ምንባር ሲኢኖም ኣለዉ ካብ ገዛ መውፃእ ሲኢኖም ኣለዉ ስራሕ ከዓ ተሸቅሪሮም እዮም ዝመላለሱ ዘለዉ። ኣብ ከምዚ ዓይነት ኩነታት ንዘለዉ መንእስያት ንስኹም ከም ብፆትኩም ከም መቐለስትኩም መጠን ንስኹም ከዓ ከልስዎ ረኣይዎ ብሰላማዊ ኣገባብ ሂወትኩም ክትመርሑ ፈትንስ ትብልዎም ዶ? ሓደ እቲ ናይ በርገኒ ሓመዱ ኣቃውማ ብዝያዳ ንስኻ ትፈልጦ ኮይኑ ስማዓኒ ኣብ ማስ ሜዳ ስለ ዘለካ ንስኻ ዲሰንትራላይዚ ምክንያቱ ናይ እስራኤል ናይ ባዕሉ ፈፃሚት ኣለዎ ባይቶ ኣለዎ እንታይ ክገብር ከመይ ውስን ንሱ እዩ ትፈልጦ ማለት እዩ። ናይ ሽወደን እውን ከምኡ ኣለና ሕጂ ምናልባት እዚ ናይ ሽወደን ሕጂ ንካልእ ናይ በርገኒ ሓመዱ ትማ ዝገበርና ይኳ ዘይክሐጉሶ ክእል እዩ ምክንያቱ ኣብ ፌስቲቫል እንዳገበሩ ሰለማዊ ሰልፊ ገብሩ ገለ ክብል ክእል እዩ መሪሕነት ናይ ሽወደን ግን በቲ ውህሉ ኣተሓሕዝኡ ኩሉ ርዩ ጉድኣቱ ክስታይ ርዩ ናይና ኢና ቀዳም ንተቐምጦ ረብሓ ናትካ ኢካ ተቐምጥ ረብሓ ናትና እንታይ ኣሚጡ እዛ ዝወሰደ ውሳነ ወሲዱ ማለት እዩ። ስለዚ ከም ምክሪ ግን ትብሎ ዘለካ ኣነ ገዛ ርሰይሲ ብሰለማዊ መንገዲ ዝቅየር መንእሰይ ኣይምን መንግስቲ እንተዘለወና ብሰለማዊ መንገዲ ሰለማዊ መንገዲ ግበሩ ኢልካዮም ብሰምዕ መንግስቲ እንተዝህልወና ነይሩ እቲ ማለት ኣነ ደስ ኣይመካልኩ ናይ ብሓቂ እየ ነገረካ ደሎ ኣነ እንታይ ዓይኒ ዘንቁር እግሪ ዘስብር ወይ ሂወት ዘኸፍል ሞ ነይሩ እዩ። ምክንያቱ ንሶም እኳ ቃልሶም ዝቃለሱ ዘሎ ንክነብሩ ዳ እምበር ንክመውቱ ይኮነ ቃልሱ ዘሎ ነብሶ ከፍ ኤርትራዊ ሲ ንክመውት ኢሉ ኣይኮነ ንክነብር በቃ ስደት መሪርዎ ጭቆና ከፊእዎ ኣብታ ዓዱ ኣብታ መረበቱ ምስ ስድራ ቤቱ ምስ ፍቅሩ ሓዳሩ ገይሩ ማሚቁ ምስ ደቁ ክወልድ ክዘምድ ንክነብር እዩ ዝቃለስ ዘሎ። ስለዚ እዞም ናይ እስራኤል ከዓ ምክንያቱ ወላ ንሶም እንተደለይዎት ሰለማዊ ሂወቶም ገብሩ ገለመለገለ እቲ ስርዓት ግን ኣይንብሮምን። ምክንያቱ ቀዳሚ ነገር መልእኽቲ ነቲ ብደገ ደሎ ሓደ እስራኤላዊ ሓደ ኣብ እስራኤል ኣብ መንጎ ደጋውን ተቃወምን ኢሉ እንተ ደኣ ኣብ እስራኤል ኣብ ጊድዋ እንታይ ይኸውን ነቲ ኣብ ክሳይ ዘሎ ኣሃ በቃ ከተፋልነካ ኣለዎ ሶ ምክንያቱ እታ ሓውድ ኣጉደላ መጋርያ ከዓ ፈልጣይ እስያስ ፈልጣይ። ስለዚ እታ መጋርያ ቅድሚ ሕጂ ክንደይ ግዜ ተፈቲን ኣብ እስራኤል ዝያዳ ንስኻ ትፈልጦ ክንደይ ግዜ ዕርቂ ተካይዱ ብካህናት ተጊይሩ ብዓድታት ትጅር ገለመለገለገለ ኣብ መወዳእታ ተሳይ ኮይኑ ሶ እንታይ ስለዝኮነ እንተላ ኢልካኒ እቲ ዕርቂ እቲ ሰላም እቲ ስርዓት ስለዘይከኖ ምክንያቱ ክልተ ኦፖዚት ነገር እንተ ሃልዮም ብባህሪኦም ክራኸቡ ይክእሉ እዩ ፓራለልን ኩሉ ግዜ ፓራለል ነገር ከዓ ስለዘይራኸቡ ኣብቲ ዝተራኸቡ መንገዲ ወይ ከዓ ኣብቲ ዝተራኸቡ ክሳይ ግን ናይ ግዴን ክጋጨው። ስለዚ
እዞም ሰባት እዚኦም ስነ ሓሳባት ኣሊዎም ስነ ሓሳባትና ከምዚ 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 እዮም እንተዝብሉ ነሮም እቶም ደገፍቲ እሞ ስነ ሓሳባትና ከዓ እዚ እዩ። ስለዚ ኣበይናይ ንተዓርቕ ኣበይናይ ከይንተዓርቕን ኣበይናይ ንሰማማዕ ኣበይናይ ከንፈላለየልካ ክሳብ ክቐምጥ ትኽእል ኢኻ፣ ኣጀንዳ ክትቐምጥ ትኽእል ኢኻ። ንሶም ግን ኣጀንዳ የብሎም ስነ ሓሳባት የብሎም ሓንቲ ዘላቶም ኣተግበርቲ ጥራይ ኣተግበርቲ ከዓ ትዝልእኾም ዘሎ ጠጠዋ ብሉዋ ክብሎም ኣለዉ ጠጠ ከብሉዋ ኣተግብሮ ክብሎም ኣለዉ ከዓ ክተግብሮ ማለት እዩ። ኪነው እዚኣ ክገ ክኸዱ ይክእሉ ማለት እዩ። ፋክቲ ሩይ ኢኖ። ስለዚ ወላ ቅድሚ ሕጂ እኳ በዓል ጥልያን ክንደይ ኳ ይገይሩ ስርዓት ናላት ከምዚ ናይ ሕጂ ክሳይ ኣይኮነ በራ በዓል ጥልያን እኳ ክንደይ ብማፍያታን ክንደይ ሰብ ጠንፂኢሉ እኳ እዩ። ኣብቲ ግዜ ቃልሲ ገለ ስለዝነበረ ናላት ክሳይ ክኸውን ይኽእል እዩ። ስለዚ ስርዓት ይፈልጣ እዩ ኣብነት ማገራ ትእጎድ ንመን ተስሕን ንመን ከተቃፅል ይፈልጣ እዩ ፅቡቅ ገይሩ ሰው እዚኣ ይጥቀመላት ስርዓት ማለት እዩ። ፅቡቅ ሕራይ ናብ ናይ መጨረሻ ገፅ ንኸይድ ኣለና። እሺ ኣብ ጀርመን ዝሓለፈ ኣዋርሕ ዕለት 19 ዕለት 20 ዝተፈላለየ ጉባኤታት ገይሮም እቲ ክወሃብ ዝፀንሐ ስም ኣነብዚ ደግሞ ኔ ኣፀያፊ ኣሰካፊ እዩ ነቲ ቃልሲ ዝጎትት ምዃኑ ከዓ ብዙሓት ርእቶ ይህብሉ እዮም። ኣብ ዓዲ እንግሊዝ እውን ብዙሕ ነገራት ይስማዕ እዩ። ኣብ ዝተፈላለየ ሃገራት እቲ ብርጌድ ንሓመዱ ናብ ምክፍፋል ዝኸደ ከም ዝኾነ ይዛረቡ እዮም። ብዙሕ ማለት ክትገልፆ ዘሰክፍ ኣካይዳታት ከም ዘሎ ይዝረብ እዩ። እንድሕር ዳኣኒ ምዝ ሓሳብ ተሰማዕ ኮንካ ትዕዝብትኻ እውን እንተኮይኑ እንታይ ትገብሩ ንምፍትሑ? እንድሕር ዳኣኒ እቲ ሽግር ዘይተፈትሑ ኸ ናይ ኤርትራ ሽግር ክትፈትሑ ኸ ትኽእሉ ዲኹም ብከምዚ ከዶ ዘለኹም ኣገባብ? ሓደ ተስፋ ገብር ኣብቲ ሽግር ምፍታሕ ንስኻ ውን ኢንክሉድ ክትኸውን ማለት እዩ። እንታይ ክንገብር ንኽእል ወይ እንታይ ፍታሕ ነምፅእ ክትብለኒ ማለት እየ። ሓደ ሓቂ ሓይሽ ዕሙቅ ዝበለ ፍልጠት የብለን ከይጋግድ ማስ ሜድያ ከም ህዝበይ ከም ክሳይ ድርኦ ማለት እዩ። ኣነ ሕጂ ንሱ ኣይደለን ኣይድግፎን እዩ፣ ግን ዕሙቅ ዝበለ ፍልጠት ክህልወን ኣለዎ ብዛዕባኡ ክዛረብ ማለት እየ። ስለዚ እቲ ምፍልላይ እቲ ምፍንጫል ኣነ ከም ተስፋ ኣለም ኣይደልዩኒ ኣይድግፎን እዮ ማለት እዩ። ግን ከዓ እዚ ነቲ ሓደ ከይኮንን ነቲ ሓደ ከይምጉስ ወይ ከዓ ነቲ ሓደ ከይምጉስ ነቲ ሓደ ከይኮንን ግን ሶሪ ፍልጠት ዕሙቅ ዝበለ ፍልጠት ስለዘይብለይ ናላት ክሰግራ ክሰገይ ትኸውን ማለት እዩ። እቲ ጥቡቅ ምፍላይ ግን ኣይድግፎን እዩ። ሓራይ ዝነበረኒ ሕቶታት ወዲእ ኣለኹ ምዚ ዝቐኒ ናይ ፌስቲቫል ሓፈሻዊ ናይ ብርጌድ ናሓምቡ ንጥፈታት ማለት ሕፅር ዝበለት ዕላሊና ጌርና ዘለና ከም መላለይ ካ ክንሓስባ ንኽእል ኢና። መጀመርታ ካ ትመፅእ ዘለካ ናባና ንስለ ግዜኻ ስለ ዝመብርሂካ ዝሃብካ ንመብርሂ ኣዝየ ምስግነካ። ተወሳኺ ርእቶ ለብዋ እንተለካ ክሰምዓካ የ። ኣነ ግን ወዲእ ኣለኹ ሕቶታት እየ ይቕኒለይ ሽሻ ወይ ናይ ባሓቂ ፅቡቅ ደጊመ እውን ከምኡ ምስ መሳርሕትካ ኩሎም ራድዮ ኤረና ናይ ባሓቂ ረድዮ ኤረናስ ካብቲ ቅድሚ ክንደይ ዓመታት ሰምዓ ዝነበርና ዘይትሕለል ኣብ መትከላ ዘላ ማለስ ኩሉ ዝሳተፈላ ማዕከን ሬድዮ እያ። ስለዚ ንዓኻን መሳርሕትኻን ይቐኒለይ ክብል ካልእ እንታይ ኹም ደልየ እዚ ቃልሲ ንሓደን ዝብፅሖ ንሓደን ዝርሕቆ ንሓደን ዋና እቲ ሓደን ጓና ዝኾነሉ ክስያየት ኣይኮነን። ንኩላትና ማዕረ እያ ጭቆና ኣለኒ ኣነስ ወፃ ኣለኒ ዝብል ክቃለስ ጥራይ ዘሎ ናላት ናተይ መሰብ ዘይከተፅግበካ ትኽእል እያ ናትካ መሰብ ትገብር ናላት ናተይ ቅጫ ዘይከተፅግበካ ትኽእል እያ ናትካ ቅጫ ትገብር። ስለዚ እንታይ ደኣ እታ ቅጫ ብዝተኸኣለና ንኩላትና እትምግብ ቅጫ እንተደ ጌርናያ ወይ ከዓ እታ ንሰርሓ መውሶብ ንኩላትና እተመግብ እንተ ጌርናያ ኩላትና ክንበልዕ ኢና እንተ መቂራትና ማለት ዒራትና ኩላትና ክንገድፋ ኢና። ግን ድማ ኩላትና ሓደ ነቲ ሓደ ጃጅ ገብሮ ወይ ከዓ ሓደ ነቲ ሓደ ዝኾነ ክሳይ ክነፅዎ ገለ ዘይኮነ እንታይ ደኣ ወፅዓና ባዕልና ኢና ክንነገር ዘለና ወፅዓና ባዕልና ኢና ክንቃለስ ዘለና ካብ ዝኾነ መፀዋዕታ ይተደለኒ ኢኻ ካብ ዝኾነ ፓስፖርት ይትደልኒ ኢኻ ካብ ዝኾነ ከዓ ባጅላ ይትደልኒ ኢኻ ንቃልስኻ በዓልካ ኢኻ። ምክንያቱ ወፅዓ ኣለኒ ኣብ ምግድዓይ ዝተሰከምኩ ኣለኒ እንትዳ ትብል ኣለኢኻ ናይ ምውራዱ ኣብ ምግድዓኻ ዘሎ ናትካ ሓላፍነት እዩ። ከመይ ጌርካ ተውርዶ ንዓኻ ምልከት ምስም ጥዕሙካ ዲኻ ክትሰርሕ ምስም ዘይጥዕሙካ ዲኻ ክትሰርሕ ንዓኻ ምልከት። ግን ድማ ኣብ ምግድዓኻ ዘሎ ጭቆና ኩሉ ካብ ምግድዓኻ ናይ ምውራድ ናትካ እዩ ማለት እዩ። ካልኦት ናብዞም ምናላት ሰምዑ ደገፍቲ ራእየ ብና ንበር ናብዞም ደገፍቲ ካብ ኮይና ማለሲ ምሻ ኣሎ ካብ ጓይላ ዝሓለፈ እዚ ክሓቱ ይግባእ ኮይኑ ይስማዓኒ። ምክንያቱ ጓይላ ሕጂ ዘሊሎም ዘሊሎም በቃ እታ ሳምኖምን ክሳይን ከሲሮም ጥራይ ምስኩል ኪንኡ ኸ
ምክንያቱ እዚ ኪንዎ ኸ ኦኬ ተማብቲ ክሳይ ነበርና እኳ ምናልባት ከምቲ ሰብ ዝብሎ ተጋሩ ወይ ገለ ክንከውን ንኽእል ኢና ብናቶም ሓሳባት ግን ድማ ፋክቲ ንሕና ኣሕዋቶም ኢና ደቂ ሃገሮም ኢና መሳድትና እዮም ምሳና ዝበልዑዮም ኩሉ ክሳይ ዝኾነ እዮም። ስለዚ ኪኖ ኣብ ስደት ምንባሮም እሲ ብዛዕባ ተሃገሮም ንኩሉ ሰብ ከተንብር ትኽእል ኣብ ሓሳባቶም ይሃሉ ኣይሃሉ ይደግፍ ኣይደግፍ ብዘይገድስ ንኩሉ እተማእኸል ሃገር ከመይ ገይረን ክሃንፁ ዝግብኦም ክዘራረቡ ክእሉ ኣሎ። ስለዚ ንሓደ ንሓደ ትግደፍ ኣይኮነት እንተ ሃገር ሃገር ኩላትና ኩሉ ዝኾነ ክነብረላ ዝኽእል ኣነ ከማ ደቂ ኣንስ ማለት እዩ። ስለዚ ሰሙን ክሓቱ ክእሎም ዝሓትት ርእሲ ወይ ከዓ ዝሓትት ክስታያት የብሎም ግን ድማ ክተብዑ ኣለዎም ኮይኑ ስምዓኒ ስለዚ ሻሓ ወይ ሒዘካ ስለቲ ኩሉ ተገዲስካ ኩሉ ክትፈልጥ ምላይካ ድማ ኣብ ልዕላኻ ብልዕሊ መሳርሕታ ኩሎም ክብሪ ኣለኒ ዝቓልሲ ከዓ ናትኩም እዩ። ስለዚ ጓሲዎ ኩሉ ማስ ሜዳ ይኹን ከምቲ መዓልታዊ ትገብሮ ሃየ ናባኹም ይኹብለካ ደሊ ስለዚ የቀኒለይ ሻሓ ወይ ስለቲ ኣነ ኩሉ እውን ስለ ዝሃብካኒ ግዜ ስለ ዝሃብካኒ መልሲ መረዳእታ ክብረት ሃበለይ ሰላም ምሸት።